ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ ቀዳም 23 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ፈለማ ሓበሬታ ኣሎና። ብምኽንያት እቲ ጽባሕ ሰንበት 24 ግንቦት ዝውዕል ዕዙዝ መበል 35 ዓመት ጽምብል ናጽነትና፣ ሶኒ 25 ግንቦት ህዝባዊ በዓል ምዃኑ ንሕብር። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። መራሕቲ ሕቡራት መንግስታት ኣሜሪካ፣ ሩስያ፣ ዛምቢያ፣ ስሪላንካን ዮርዳኖስን ናይ ዮሃና መልእኽቲ ሰዲዶም። ዝኽሪ መበል 35 ዓመት በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ብኽብ ዝበለ ማዕርግ ተጸንቢሉ። ነበርቲ ዞባ ማእከል 143 ኮማዊ ዳሳት ብምትካል በዓል ናጽነት ይጽንብሉ ኣለዉ። መንግስቲ ኢራን ምስ ኣሜሪካ ዝካየድ ዘሎ ዝርርብ ኣብ ስምምዕ ንምብጻሕ ከም ዘይተቓረበ ኣፍሊጡ። ሜክሲኮን ኤውሮጳዊ ሕብረትን ታሪኻዊ ተባሂሉ ዝተገልጸ ነጻ ንግዳዊ ስምምዕ ተፈራሪሞም። ፕሬዚደንት ሩስያ ዩክሬን ኣብ መደቀሲ ተምሃሮ ንዝፈጸመቶ መጥቃዕቲ ሕነ ናይ ምፍዳይ ስጉምቲ ከም ዝውሰድ ሓቢሮም። ዝርዝር ዜና። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ፣ ፕሬዚደንት ፌደሬሽን ሩስያ ቭላድሚር ፑቲን፣ ፕሬዚደንት ሪፓብሊክ ዛምቢያ ሃካያንደ ሂችሌማ፣ ፕሬዚደንት ሪፓብሊክ ስሪላንካ ኣኑራ ኩማራ፣ ከምኡውን ንጉስ ዮርዳኖስ ዓብዱላሂ ዳግማዊ ብምኽንያት መበል 35 ዓመት በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብቲ ብስሞም ከምኡውን ብስም መንግስታቶምን ህዝብታቶምን ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ራህዋን ምዕባለን ተመንዮም። እቶም መራሕቲ ወሲኾም ሕውነታውን ሽርክነታውን ዝምድናታት ሃገራቶም ምስ ኤርትራ ንምምዕባል ከም ዝሰርሑ ኣረጋጊጾም። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ መልእኽቱ፣ ብምኽንያት መበል 35 ዓመት ናጽነት ኤርትራ ብስመይን ብስም ህዝቢ ኣሜሪካን ዮሃና እብል፣ ንመንፈስ ጽንዓትን ተጻዋርነትን ህዝቢ ኤርትራ ከምኡውን ንሃገራዊ ልኡላውነት ኤርትራ ንዘለካ ተወፋይነት ኣኽብሮተይን ኣድናቖተይን እገልጽ። ፕሬዚደንት ትራምፕ ኣስዒቡ፣ ከምቲ ዓሚ ኣብ ዝሰደድክዎ መልእኽቲ ዝገለጽክዎ፣ ዝሓለፈ መዋእል ሕቖና ሂብናዮ ስለ ዘለና፣ ንቕድሚት ክንስጉም፣ ከምኡውን ንሓባራዊ ሰላምን ብልጽግናን ዞባ ቀርኒ ኣፍሪቃን ቀይሕ ባሕርን ብሓባር ክንሰርሕ፣ እቲ ምቹእ ግዜ ሕጂ ኮይኑ ይስምዓኒ ኢሉ። ኣብ ሰሜናዊ ቀይሕ ባሕሪ ዝኽሪ መበል 35 ዓመት በዓል ናጽነት ብደረጃ ዞባ ትማሊ ብኽብ ዝበለ ማዕርግ ተጸንቢሉ። ነቲ ስነ ስርዓት ዝተኸታተለ ወኪል ኤሪና ደምሳስ ጸጋይ ዝለኣኾ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ወግዓዊ ጽምብል መበል 35 ዓመት በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ጽንዓትና ዋሕስና ብዝብል ቴማ ብ22 ጉንበት ብኽብ ዝበለ ማዕርግ ኣብ ስታድዩም ከተማ ባጽዕ ተባዒሉ። ኣብቲ ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ ሓለፍቲ ሃገራውያን ማሕበራትን ባይቶን፣ ከምኡውን ብርክት ዝበሉ ነበርቲ ከተማ ባጽዕ ዝተረኽብሉ ስነ ስርዓት፣ ኣደ መንበር ኣዋሃዲ ሽማግለ በዓላት ወይዘሮ ዘይነብ ዑመር ኣብ ዘስምዐቶ ቃል፣ መበል 35 ጽምብል ናጽነት ካብ 13 ጉንበት ኣትሒዙ ብባህላውን ስፖርታውን መደባት ኣብ ኩለን ምምሕዳራት ከባብን ንኡስ ዞባታትን ብኽብ ዝበለ ኣገባብ ክጽምበል ከም ዝቐነየ ሓቢራ። እቲ መደባት ኮማዊ ዳሳት፣ ባህላዊ ምርኢት ብጉጅለታት ባህሊ ሓይልታት ምክልኻል ኤርትራ፣ ምርኢት ወተሃደራዊ ሰልፊ፣ ባዛር፣ ስነ ጥበባዊ መሰናድኦታትን ካልእን ከም ዘጠቓልል ብምግላጽ፣ ነቲ በዓል ንምድማቕ ንዝጸዓቱ ኣካላት ኣመስጊና። ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ብወገኑ፣ ህዝቢ ኤርትራ ንዕለት ናጽነቱ ብልዑል ክብርን ማዕርግን ዝጽምብላ፣ እቲ ንዓኣ ንምርካብ ዝሓለፎ መሪር ቃልሲ ጥራይ ዘይኮነ፣ እቲ ብድሕሪኡ ንዘጋጠሞ ውዲታት ንምብርዓን ንዘርኣዮ ሓያል መኸተ፣ ንትርጉማን ርዝነታን ዝያዳ ስለ ዘዕዝዞ ምዃኑ ገሊጹ። እቲ ጽምብል ብወተሃደራዊ ሰልፊ ኣባላት ሓይሊ ኣየር፣ ባሕርን ምድርን፣ ደርፍታትን ትልሂታትን ብዝተሰነየ ቋንቋታት ሃገርና፣ ከምኡውን ግጥምታትን ካልእ ስነ ጥበባዊ መሰናድኦታትን ደሚቑ ነይሩ። እዚ ከምዚ ኢሉ እንከሎ፣ ብ21 ጉንበት ህዝቢ ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ኮማዊ ዳሳት ብምትካል ንመበል 35 ዓመት ጽምብል ናጽነት ሃገሩ ብልዑል ሃገራዊ ወኒ ጸምቢልዎ። ነበርቲ ዞባ ማእከል ብ22 23 ግንቦት 143 ኮማ ውዳሳት ብምትካል በዓል ናጽነት ይጽንብሉ ኣለዉ። ትማሊ ዝተኻየደ ቀዳማይ ክፋል ንዝተኸታተለ ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ነበርቲ ዞባ ማእከል በብንኡስ ዞባኡን ምምሕዳር ከባቢኡን 143 ኮማ ውዳሳት ብምትካል መበል 35 ዓመት በዓል ናጽነት ይጽንብሉ ኣለዉ። ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊትን መራሕቲ ሃይማኖትን ካልኦትን ኣብ ዝተረኽብሉ፣ ነበርቲ ንኡስ ዞባታት ጸጸራት፣ ማይ ተመናይ፣ ማእከል ከተማ፣ ዕዳጋ ሓሙስ፣ ቲራቮሎን ፓራዲዞን በብከባቢኦም ምዕሩግ ዳሳት ብምትካል ጸንቢሎም። ኮማዊ ዳሳት ኣብ ዝተኻየደለን ንኡስ ዞባታት ተሳተፍቲ ኣብ ዝሃብዎ ርእይቶ፣ በዓል ናጽነት ብድምቀት ንምጽንባል ብነበርቲ ንዝተራእየ ድሌትን ዝተወስደ ተበግሶታትን ሞጊሶም። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ኣብ ዝሃቦ ሓበሬታ፣ ኮማዊ ዳሳት ኪንዮ ጽምብል ዘሰግር መልእኽቲ ከም ዘለዎ ብምጥቃስ፣ ህዝቢ ብዝተወደበ ኣገባብ ኣብ ሓደ መኣዲ ተጠርኒፉ በዓሉ ከድምቕ፣ ክብርታት ናጽነት ናብ ተረከብቲ ወለዶታት ከመሓላልፍ፣ ከምኡ እውን ኣብ ሃገራዊ መደባቱ ንኽላዘብ ደራኺ ተራ ከም ዘለዎ ኣገንዚቦም። ኣብተን ካልኦት ንኡስ ዞባታት ማእከል መደብ ኮማዊ ዳሳት 23 ግንቦት ክካየድ እዩ። ኣብ ዞባ ዓንሰባ እውን ብተመሳሳሊ ህዝቢ ብደረጃ ምምሕዳራት ከባቢ ኮማዊ ዳሳት ተኺሉ ናጽነቱ ይጽንብል ኣሎ። መደብ ኮማዊ ዳሳት ካብ ዓመት ናብ ዓመት እናማዕረገ ዝኸይድ ሃገራዊ ክብርታት ዝኹስኮሰሉ ባይታ ስኒትን ሓድነትን ከም ዝኾነ ኣካየድትን ተሳተፍትን ገሊጾም። ካብ መንፈስ ጽምብል ናጽነት ከይወጻእና፣ ኣብ ካናዳን ጅዳን ዝነብሩ ኤርትራውያን መበል 35 ዓመት በዓል ናጽነት ብልዑል መዓርግ ጸንቢሎም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ኣብርሃም ዓንደማርያም ከቕርቦ እዩ። ኣብ ዝተፈላለያ ከተማታት ካናዳ፣ ከምኡውን ኣብ ጅዳን ከባቢኣን ስዑድያ ዝነብሩ ኤርትራውያን፣ ጽንዓትና ዋሕስና ብዝብል ቴማ መበል 35 ዓመት በዓል ናጽነት ብልዑል ማዕርግ ጸንቢሎም። ኣብ ካናዳ ከተማታት ኦታዋ፣ ዊኒፔግን ለንደንን ዝተኻየደ፣ ኣብ ኩሉ ክልታት ዕድመ ዝርከቡ ኤርትራውያን ብብዝሒ ዝተሳተፍዎ ጽምብላት፣ ብባህላዊ መደባት፣ ንብሄራት ኤርትራ ዝውክል ኣልባሳትን ትልሂትን፣ ከምኡውን ኣብ ቆልዑን መንእሰያትን ሃገራውነትን ሃገራዊ ክብርታትን ብዘስርጥ መሰናድኦታት ደሚቑ ነይሩ። ኣብቲ ኣጋጣሚ ቃል ዘስምዑ ወከልቲ ሃገራውያን ውዳበታት፣ ናጽነት ኤርትራ ፍሉይ ዝገብሮ ድሕሪ ናይ 30 ዓመታት ነዊሕን መሪርን ቃልሲ ብደምን ህይወትን ዝተረጋገጸ ብምዃኑ እዩ ድሕሪ ምባል፣ ነዛ ብረዚን መስዋእቲ ዝተረጋገጸትን ዝተዋሕሰትን ናጽነት ብልምዓት ምኹላዕ ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ብምግላጽ ድልውነቶም ኣረጋጊጾም። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ኣብ ጅዳን ከባቢኣን ብ20 21 ግንቦት ብቐንዱ ኣብ ሓደስቲ ወለዶታት ብዘተኮረ መደባት መዓልቲ ናጽነቶም ብልዑል ሓበን ዘኪሮም። ኣብቲ ንቆልዑ ዝተፈለየ ናይ ቀዳማይ መዓልቲ መደብ፣ ተማሃሮ ኣህጉራዊ ቤት ትምህርቲ ኤርትራ ንትርጉም ናጽነትን ስለኣ ዝተኸፍለ ዋጋን ዘብርህ፣ ከምኡውን ምዕቃባን ልምዓታን ንቕሓትን ተወፋይነትን ከም ዝሓትት ዘረድእ መዛሙር፣ ግጥምታት፣ ባህላዊ መሰናድኦታትን ካልእ ትሕዝቶታትን ኣቕሪቦም። ብርክት ዝበሉ ወለዲ፣ ኣባላት ኤምባሲን ማሕበረ ኮምን ከምኡውን ካልኦት ዕዱማት ዝተረኽብሉ ካልኣይ መዓልቲ ድማ፣ ንመበል 35 ዓመት ናጽነት ዝምልከት መደረታት፣ ሓበራዊ ባህላዊ ጸወታታትን ካልኦት መሰናድኦታትን ዘጠቓለለ ነይሩ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን፣ ይቕሬታ፣ ኣብ ሪፓብሊክ ሱዳን ኣቶ ዒሳ ኣሕመድ ዒሳ፣ ንኤርትራውያን ነበርቲ ዞባ ቀይሕ ባሕሪ ሱዳን ንህሉው ኩነታት ሃገርናን ዝካየድ ዘሎ ልምዓታዊ መደባትን ከምኡውን ተሳታፍነት ህዝቢ ኣብ ኩሉ መዳያት ህንጸት ሃገርን መኸተን ሴሚናር ኣካይዱ። ኣብቲ ኣብ ከተማ ፖርት ሱዳን ዝተኻየደ ሴሚናር፣ ኤርትራ ሃገርና ኣብ ዝሓለፈ ዓመታት ንዘጋጠማ ተጻብኦታትን ብድሆታትን ገጢማ ኣብ በሪ ኣማን ዝበጽሐት ሳላ ንቑሕ መኸተ ህዝባን ሰራዊታን ከም ዝኾነ ብምጥቃስ፣ እዚ ንኽድራዕ ንቑሕ ተሳትፎን ኣበርክቶን ኣገዳሲ ስለ ዝኾነ፣ ከም ዜጋታት ወዳቤታቶም ከሐይሉ ተላብዩ። ብዘይካዚ፣ ንቆንስላዊ ኣገልግሎትን ካልእ ዜጋታት ዝሓትዎ ወግዓዊ ሰነዳትን ዝምልከት ሰፊሕ መብርሂ ሂቦም። ተሳተፍቲ ብወገኖም ንዝተዋህቦም እዋናዊ ሴሚናር ብምምስጋን፣ ብወገን ኤምባሲ ክማላእ ኣለዎ ብዛዕባ ዝበልዎ ኣገልግሎታት ሕቶታትን ርእይቶታትን ኣቕሪቦም። ኣምባሳደር ዒሳ ኣብ ከተማ ካርቱም እውን ተመሳሳሊ ሴሚናር ኣካይዱ ምንባሩ ዝዝከር እዩ። እዚ ከምዚ ኢሉ እንከሎ፣ ኣብ ዞባ ቀይሕ ባሕሪ ሱዳን ዝርከባ ሽዱሽተ ኣብያተ ትምህርቲ ማሕበረ ኮም ኤርትራ፣ ካብ ወርሒ ጥሪ ንኣስታት ኣርባዕተ ኣዋርሕ ዝቐጸለ ልዕሊ 3000 ተማሃሮ ዝተሳተፍዎ ዓመታዊ ባህላውን ስፖርታውን መደባት ኣካይደን። ኣብ መዛዘሚ ናይቲ ብምኽንያት መበል 35 ዓመት ናጽነት ብቤት ጽሕፈት ባህላውን ትምህርታውን ጉዳያት ኤምባሲ ኤርትራ ዝተወደበ ቅነ ብመልክዕ ውድድር ኣብ ዝተኻየደ መደባት ንዝተዓወቱ፣ ከምኡውን ኣብ ሃገራዊ መርመራ ልዑል ነጥቢ ንዘምጽኡ ተማሃሮ መተባብዒ ሽልማት ተዓዲሉ። ኣብ ዞባ ደቡባዊ ቀይሕ ባሕሪ ካብ 1991 ክሳብ 2026 ዝርግሐ ትምህርቲ ንምስፋሕን ተሳታፍነት ንምዕባይን ዝተኻየደ ጻዕሪ ዓቢ ዓወት ከም ዘመዝገበ ሓላፊ ጨንፈር ትምህርቲ መምህር ፍስሃየ ኪዳነ ገሊጹ። ቁጽሪ ትካላት ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ ካብ 5 ናብ 151 ብምዕባይን ምዕሩይ ሸፈነ ንምርግጋጽ ስለ ዝተሰርሐን ቁጽሪ ተምሃሮ ካብ ሒደት ኣማኢት ናብ 15,000 ክብ ከም ዝበለ ኣብሪሆም። ኣብቲ ዞባ ምስ ዘሎ ተፈጥሮኣዊ ብድሆታት ኣብ ጢዖ፣ ኣፋምቦን ዓሰብን ኣሕደርቲ ኣብያተ ትምህርቲ ከምኡውን 35 ሓውሲ ኣሕደርቲ ኣብያተ ትምህርቲ ኣብ ኩለን ንኡስ ዞባታት ተኸፊተን ኣብ መስርሕ ምምሃርን ምስትምሃርን ልዑል ኣበርክቶ ይገብራ ከም ዘለዋ ኣረዲኦም። መምህር ፍስሃየ ኣስዒቡ ኣብ ግቡእ ዕድሚኦም ትምህርቲ ዘይጀመሩ ከም ዝርከቡ፣ መሃይምነት ዘየጥፍኡ ድማ ከም ዘጥፍኡ ንምግባር ብዝተወስደ ስጉምቲ እውን መደብ ዓረዮትን ትምህርትን ዓበይትን ኣብ ኣርባዕተ ንኡስ ዞባታት ከም እተኣታተወ ገሊጾም። ኣብ መወዳእታ መምህር ፍስሃየ ተበጻሕነት ትምህርቲ ናብተን ተሪፈን ዘለዋ ዓድታት ንምርግጋጽ ብዝሓየለ መልክዑ ክስርሓሉ ምዃኑ ኣረጋጊጹ። ኮሌጅ ትምህርትን ስነ ቋንቋን ዓዲ ቀይሕ ጽንዓትና ዋሕስና ብዝብል ቴማ ከካይዶ ዝቐነየ መደባት ቅነ ናጽነት ተዛዚሙ። እቲ ካብ 7 ክሳብ 21 ጉንበት ዝተኻየደ ቅነ ማእቶታዊ ንጥፈታት፣ ስነ ጥበባዊ ውድድራት፣ ዓውደ ዘተ፣ ምውርራስ ተመክሮ፣ ስፖርታዊ ንጥፈታት፣ ከምኡውን ፋኑስ ሓርነትን ስእላዊ ምርኢትን ዝሓቖፈ ነይሩ። ዕላማ እቲ መደብ ብመልክዕ ውድድር ክብሪ ናጽነት ኣብ መንእሰያት ተምሃሮ ንምስራጽ፣ ሃገራውነቶም ንምሕያል፣ ክብርታት ሕብረተሰብ ንምኹስኳስ፣ ትምህርታውን ፈጠራውን ዓቕሞም ንምዕባይ፣ ከምኡውን ወለንታዊ ተሳታፍነትን ናይ ምትሕግጋዝ መንፈስን ንምትብባዕ ከም ዝኾነ ተሓቢሩ። ዲን ናይቲ ኮሌጅ ዶክተር ወልደትንሳኤ ተወልደ፣ እቲ ኣካል መደባት ጽምብል መበል 35 ዓመት ናጽነት ዝኾነ ቅነ፣ ህዝቢ ኤርትራ ናጽነቱ ንምምጻእን ንምዕቃብን ዝኸፈሎ ዋጋ፣ ዘርኣዮ ጽንዓትን ተጻዋርነትን፣ ከምኡውን መኸትኡን ተወፋይነቱን ድሕሪ ምግላጽ፣ ዘሰክሞ ሓላፍነት ረዚን ብምዃኑ፣ ተምሃሮ ብትምህርትን ጥበብን ሃገሮም ክሃንጹ ኣዘኻኺሩ። ኣብ መወዳእታ፣ ኣብቲ ውድድራት ብውልቅን ብጉጅለን ዝተዓወቱ ሽልማት ክዕደል እንከሎ፣ ናይ ፋኑስ ሓርነት ሽምዓ ተወሊዓ። እዚ ከምዚ ኢሉ እንከሎ፣ ኮሌጅ ስነ ፍልጠት ማይ ነፍሒ ብምኽንያት ጽምብል ናጽነት ካብ 16 ጉንበት ኣብ መንጎ ተምሃሮ ክካየድ ንዝቐነየ ስፖርታውን ፍልጠት ጠቀስን ውድድራት ብ20 ጉንበት መዛዘሚ ገይሩሉ። ዲን ናይቲ ኮሌጅ ፕሮፌሰር ገብረ ኣስጎዶም ኣብ ዘስምዖ ቃል፣ ኤርትራ ኣብ ዝሓለፈ ዓመታት ንዝሓለፈቶ ብብድሆታት ዝመልአ መድረኻት፣ ከምኡውን ንምስጋሩ ህዝቢ ኤርትራ ብሓፈሻ መንእሰያት ድማ ብፍላይ ንዝገበርዎ መኸተ ድሕሪ ምግላጽ፣ ልምዓት እውን ካብኡ ዘይንእስ ንቑሕ ኣበርክቶ ከም ዝሓትት ኣገንዚቦም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። መንግስቲ ኢራን ብመንገዲ መንጎኛታት ምስ ኣሜሪካ ዝካየድ ዘሎ ዝርርብ ኣብ ስምምዕ ንምብጻሕ ከም ዘይተቓረበ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ኢራን ትማሊ 22 ጉንበት ኣብ ዝሃቦ መግለጺ፣ ኣብ መንጎ ሃገሩን ኣሜሪካን ገና ዓሚቕን ሰፊሕን ፍልልይ ከም ዘሎ ሓቢሩ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ብወገኑ፣ ሃገሩ ኣብቲ ምስ ኢራን ተካይዶ ዘላ ዝርርብ ሰላም ሒደት ገስጋስ እኳ እንተተመዝገበ፣ ዘላቒ ስምምዕ ንምብጻሕ ተወሳኺ ስራሕ ከም ዘድሊ እዩ ገሊጹ። ጉዳይ ወሽመጥ ሆርሙዝን ምብልጻግ ዩራኒየምን ካብቶም ቀንዲ ዘየሰማምዑ ነጥብታት ከም ዝኾኑ እዩ ዝሕበር። ፕረዚደንት ትራምፕ፣ ኢራን ጠለባት ኣሜሪካ ተቐቢላ ምስ ዘይተተግብር፣ ኣብ ልዕሊኣ ከቢድ ክሳራታት ዘውርድ ተወሳኺ መጥቃዕቲ ከም ዝካየድ እዩ ኣጠንቂቑ ዘሎ። ኢራንን ኣሜሪካን ካብ 28 ለካቲት ን40 መዓልታት ዝቐጸለ ኲናት ደው ንምባል ብመንጎኝነት ፓኪስታን ግዝያዊ ምቁራጽ ተኹሲ ክገብራ ኣብ ዝሓለፈ ወርሒ ሚያዝያ ከም እተሰማምዓ ዝዝከር እዩ። ወከልቲ ክልቲኤን ሃገራት ብ11ን 12ን ሚያዝያ ኣብ ከተማ ኢስላማባድ ፓኪስታን ሓደ ዙርያ ዝርርብ ሰላም እኳ እንተካየዱ፣ ኣብ ናይ መወዳእታ ስምምዕ ክበጽሑ ከም ዘይከኣሉ እዩ ዝግለጽ። ክልቲኤን ሃገራት ኣብ ዝሓለፈ ሰሙናት ብመንገዲ ፓኪስታን እማመታት ሰላም ከም እተለዋወጣ ጸብጻባት ይሕብሩ። ሜክሲኮን ኤውሮጳዊ ሕብረትን ታሪኻዊ ተባሂሉ ዝተገልጸ ነጻ ንግዳዊ ስምምዕ ተፈራሪሞም። እቲ ኣገልግሎታት መንግስታዊ ዕድጊ፣ ዲጂታላዊ ንግዲ፣ ወፍርን ፍርያት ሕርሻን ዘጠቓልል ስምምዕ ብፕረዚደንት ሜክሲኮ ክላውድያ ሻምባም፣ ፕረዚደንት ኮሚሽን ኤውሮጳዊ ሕብረት ኡርሱላ ቮንደር ላየንን ፕረዚደንት ቤት ምኽሪ ኤውሮጳ ኣንቶኒዮ ኮስታን ኣብ ከተማ ሜክሲኮ እዩ ተኸቲሞም። እዚ ሓድሽ ስምምዕ ነቲ ኣብ መንጎ ክልቲኦም ወገናት ኣብ 2000 ዓመተ ምህረት ዝተኸተመ ኣብ ኢንዱስትሪያዊ ፍርያት ጥራይ ተደሪቱ ዝጸንሐ ንግዳዊ ስምምዕ ዘሐድስን ዘስፍሕን ከም ዝኾነ ተገሊጹ ኣሎ። ሚኒስትሪ ቁጠባ ሜክሲኮ ኣብ ዘውጽኦ መግለጺ፣ እቲ ስምምዕ ንሰደድ ፍርያት ሃገሩ ናብ ኤውሮጳዊ ሕብረት ክሳብ 2030 ካብ 24 ቢልዮን ናብ 36 ቢልዮን ዶላር ከም ዘዕብዮ ሓቢሩ። ኣብ 2025 መጠን ንግዳዊ ምልውዋጥ ኤውሮጳዊ ሕብረትን ሜክሲኮን ልዕሊ 91 ቢልዮን ዶላር ከም ዝነበረ ጸብጻባት ይሕብሩ። ኤውሮጳዊ ሕብረት ኣብ ዝሓለፈ ሸሞንተ ኣዋርሕ ንብራዚል፣ ኣርጀንቲና፣ ኡራጓይን ፓራጓይን ምስ ዝሓቁፍ ቁጽሪ መርኩሶር፣ ኢንዶኔዥያ፣ ህንድን ኣውስትራልያን ነጻ ንግዳዊ ስምምዕ ከም እተፈራረመ ዝዝከር እዩ። ኣሜሪካ ትኽተሎ ዘላ ንግዳዊ ፖሊሲ ምስቲ ሃገር ጥቡቕ ንግዳዊ ዝምድና ዝጸንሐን ካናዳ፣ ሜክሲኮ፣ ጃፓንን ኤውሮጳዊ ሕብረትን ኣብ መንጎአን ዘሎ ዝምድና ንምድልዳል ዝሕግዝ ስምምዓት ክኸትማ ከም ዘገደደን እዩ ዝግለጽ። ፕረዚደንት ሩስያ ቭላድሚር ፑቲን ዩክሬን ኣብ ከተማ ስራቮልስክ ኣብ ዝርከብ መደቀሲ ተምሃሮ ንዝፈጸመቶ መጥቃዕቲ ሕነ ናይ ምፍዳይ ስጉምቲ ከም ዝውሰድ ሓቢሮም። ብመሰረት መግለጺ ፕረዚደንት ፑቲን በቲ ኣብ ትሕቲ ቁጽጽር ሃገሩ ኣብ ዝርከብ ዞባ ሉሃንስክ ዝተኻየደ ናይ ሰብ ኣልቦ ነፈርቲ መጥቃዕቲ ሽዱሽተ ተምሃሮ ክቕተሉ እንከለዉ ብውሕዱ 39 ከም ዝቖሰሉ ከምኡውን 15 ደሃዮም ከም ዝጠፍአ ተፈሊጡ። ነቲ መጥቃዕቲ ሽበራዊ ተግባር ክብል ዝኾነኖ ፕረዚደንት ፑቲን ሰራዊት ሩስያ ሕነ ንምፍዳይ ዝሕግዝ ውጥን ወይ ኣማራጺታት ንኸዳሉ ትእዛዝ ሂቡ ኣሎ። ሚኒስትሪ ጉዳያት ወጻኢ ሩስያ ብዛዕባ እቲ ገበን ንኣህጉራዊ ትካላትን ንማሕበረሰብ ዓለምን ክሕብር መምርሒ ተዋሂብዎ ከም ዘሎ እውን ገሊጹ። ይኹን እምበር ሰራዊት ዩክሬን ነቲ ብሩስያ ዝቐረበ ክሲ ብምንጻግ እቲ መጥቃዕቲ ንወተሃደራዊ ዕላማታት ሩስያ ዘነጻጸረ ምንባሩ ኣፍሊጡ። እዚ ከምዚ ኢሉ እንከሎ ባይቶ ጸጥታ ሕቡራት ሃገራት ትማሊ 22 ግንቦት ነቲ ጉዳይ ብዝምልከት ህጹጽ ኣኼባ ኣካይዱ። ኣብቲ ኣኼባ ወኪል ሩስያ ኣብ ውድብ ሕቡራት ሃገራት ቫሲሊ ነበንዝያ ዩክሬን ኮነ ኢላ ንሰላማውያን ሰባት ዒላማ ዝገበረ መጥቃዕቲ ተካይድ ከም ዘላ ከሲሱ። ህንድን ቆጵሮስን ትማሊ 22 ግንቦት ኣብ ዝተፈላለየ መዳያት ሓበራዊ ናይ ምርድዳእ መዘክር ከቲመን። እቲ ስምምዕ ዝተኸተመ ኣብ ህንዲ ናይ ኣርባዕተ መዓልታት ምብጻሕ ዝፈጸመ ፕረዚደንት ቆጵሮስ ኒኮስ ክሪስቶዶሊደስ ኣብ ከተማ ኒው ደልሂ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ተራኺቡ ኣብ ዘካየዶ ዝርርብ እዩ። ክልቲኤን ሃገራት ኣብ ዓውድታት ጸረ ሽበራ፣ ምርምር፣ ምህዞ፣ ትምህርትን ባህልን ዝካየድ ምትሕብባር ንምድንፋዕ ተሰማሚዐን። ብዘይካዚ ክልተኣዊ ዝምድንአን ናብ ስትራቴጂያዊ ሽርክነት ንምዕባይ ኣብ ምርድዳእ በጺሐን ኣለዋ። እዚ ከምዚ ኢሉ እንከሎ ኣሜሪካን ሽወደንን ትማሊ 22 ግንቦት ኣብ መዳይ ቴክኖሎጂ ዘተኮረ ስምምዕ ተፈራሪመን። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ሚኒስተር ጉዳያት ወጻኢ ሽወደን ማርያ መልመርን ጎኒ ጎኒ እቲ ኣብ ሽወደን ዝተኻየደ ኣኼባ ሚኒስተራት ጉዳያት ወጻኢ ኣባል ሃገራት ኔቶ ኣብ ዘካየድዎ ርክብ እዮም ነቲ ስምምዕ ከቲሞምሉ። እቲ ስምምዕ ኣብ መዳያት ሰብ ሰርሖ ብልሒ፣ ህዋን ምክልኻልን ዝካየድ ክልተኣዊ ምትሕብባር ንምዕባይ ዝዓለመ ምዃኑ መንግስቲ ሽወደን ሓቢሩ ኣሎ። ምንቅስቓስ ሕዝቡላህ ኣሜሪካ ኣብ ልዕሊ ኣባላት ባይቶን ሰበ ስልጣን ጸጥታን ሊባኖስ ንዘጽደቐቶ ሓድሽ እገዳ ብትሪ ኮኒኑ። እቲ ስጉምቲ ንህዝቢ ሊባኖስ ንምርዓድ ከምኡውን እስራኤል ኣብ ልዕሊ ሊባኖስ ንእተካይዶ ዘላ መጥቃዕትታት ንምድጋፍ ዝዓለመ ከም ዝኾነ እቲ ምንቅስቓስ ወቒሱ። ብዘይካዚ ቅድሚ እቲ ኣብ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ክካየድ ተመዲቡ ዘሎ ኣኼባ ንሰበ ስልጣን ጸጥታ ሊባኖስ ኣብ ዝርዝር ናይቲ እገዳ ምእታው ንልኡላዊ ትካላት ሊባኖስ ንምድኻምን ኣብ ትሕቲ ቁጽጽር ኣሜሪካ ንምእታውን ዝግበር ቁሉዕ ፈተነ ምዃኑ ሓቢሩ። እቲ ሓድሽ እገዳ ንፖለቲካዊ መርገጺኡን ምርጫታቱን ክጸልዎ ከም ዘይክእል ዝገለጸ ምንቅስቓስ ሕዝቡላህ፣ መንግስቲ ሊባኖስ መንግስታውን ወተሃደራውን ትካላቱ ካብ ግዳማዊ ምትእትታው ክከላኸል ኣተሓሳሲቡ። ቤት ጽሕፈት ግምጃ ኣሜሪካ ብ21 ግንቦት ንመስርሕ ሰላም ሊባኖስን ምንቅስቓስ ሕዝቡላህን ዕጥቁ ንምፍታሕ ንዝካየድ ጻዕርን ዕንቅፋት ከም ዝኾኑ ኣብ ልዕሊ ዝኸሰሶም ትሽዓተ ውልቀ ሰባት እገዳ ከም ዘጽደቐ እዩ ኣፍሊጡ። እዚ ምዕባለታት እዚ ዝኽሰት ዘሎ ሊባኖስን እስራኤልን ኣብ ከተማ ዋሽንግተን ቀጥታዊ ዝርርብ ከካይዳ ኣብ ዝቀራረባሉ ዘለዋ እዋን እዩ። ክልቲኤን ሃገራት ዝመጽእ 2ን 3ን ሰነ ፖለቲካዊ ዝርርብ ክጅምራ፣ ወተሃደራውያን ወከልተን ድማ ካብ 29 ግንቦት ዘተ ከካይዱ እዩ መደብ ተታሒዙ ዘሎ። ምምሕዳር ፕረዚደንት ዶናልድ ትራምፕ ብሰንኪ ኲናት ኢራን ንደሴት ታይዋን ዋጋ 14 ቢልዮን ዶላር ኣጽዋር ክሸጠላ ኣውጺእዎ ንዝነበረ ውጥን ንግዚኡ ከም ዘወንዘፎ ኣፍሊጡ። ብመሰረት ግዝያዊ ዋና ጸሓፊ ሓይሊ ባሕሪ ኣሜሪካ ዝሃቦ መግለጺ፣ እቲ ስጉምቲ ኣሜሪካ ኣብ ልዕሊ ኢራን ኣብ እተካይዶ ዘላ ወተሃደራዊ ስርሒት ናይ ተተኮስትን ኣጽዋርን ሕጽረት ንኸየጋጥማ ንምክልኻል ዝተወስደ ምዃኑ ተፈሊጡ ኣሎ። ፕረዚደንት ትራምፕ ብወገኑ ነቲ መሸጣ ኣጽዋር ምስ ቻይና ኣብ ዝካየድ ንግዳውን ፖለቲካውን ዝርርብ ከም መዋገዪ ነጥቢ ከም ዝጥቀመሉ እዩ ክገልጽ ጸኒሑ። ባይቶ ኣሜሪካ ኣብ ዝሓለፈ ወርሒ ጥሪ ነቲ ስርዓት ንምክልኻል ኣየር ፓትሪዮት ዘጠቓልል መሸጣ ኣጽዋር ከም ዘጽደቖ ዝፍለጥ ኮይኑ፣ ተግባራዊ ክኸውን ግን ፕረዚደንት ትራምፕ ክታሙ ከንብረሉ ኣለዎ። እቲ መሸጣ ኣጽዋር ምስ ዝትግበር፣ ኣሜሪካ ኣቐዲማ ንደሴት ታይዋን ካብ ዝለኣኸቶ ኣጽዋር ዝዓበየ ክኸውን እዩ። ኣሜሪካ ምስ ልኡላዊት ግዝኣቱ ዝኾነት ደሴት ታይዋን እትገብሮ ዲፕሎማስያውን ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎሲ ምዃኑ ዝገልጽ መንግስቲ ቻይና ብተደጋጋሚ ክኹንኖ ጸኒሑ እዩ። ምትእትታው ኣሜሪካ ኣብ ደሴት ታይዋን ኣብዚ ዓመት እዚ መሊሱ ስለ ዝዛየደ፣ ምትፍናን ኣሜሪካን ቻይናን ዝኸፍአ ኣንፈት ከይሕዝ ስግኣት ኣሎ። መንግስቲ ጀርመን ወተሃደራዊ ወጻኢታት ሃገሩ ሎሚ ዓመት ናብ 4% ካብ ጃምላ ሃገራዊ እቶት ክብ ከም ዝብል ኣፍሊጡ። ሚኒስትር ጉዳያት ወጻኢ ጀርመን ዮሃን ዋደፉል ብ21 ግንቦት ኣብ ሽወደን ኣብ ዝተኻየደ ኣኼባ ሚኒስትራት ጉዳያት ወጻኢ ኣባል ሃገራት ኔቶ ኣብ ዝሃቦ መግለጺ፣ ሃገሩ ንወተሃደራዊ ወጻኢታታ ናብ 5% ንምዕባይ ትሰርሕ ከም ዘላ እውን ሓቢሮም። ወተሃደራዊ ወጻኢታት ጀርመን ኣብ ዝሓለፈ ዓመት 2.4% ካብ ጃምላ ሃገራዊ እቶት ከም ዝነበረ ጸብጻባት ይሕብሮም። ኣባል ሃገራት ኔቶ ክሳብ 2035 ኣብ ዘሎ ግዜ 5% ካብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ዓመት ከም እተሰማምዓ ዝዝከር እዩ። ፕሬዚደንት ትራምፕ ዳግማይ ናብ ስልጣን ድሕሪ ምምጽኡ ኣባል ሃገራት ኔቶ ንምክልኻል ዝሰልዖ ባጀት ከዕብዮ እዩ ብተደጋጋሚ ክጽውዕ ጸኒሖም። በዚ ድማ ሓያሎ ሃገራት ኤውሮጳ ባጀት ምክልኻልን ናይ ምዕባይ ስጉምቲ ይወስዳ ከም ዘለዋ ዝፍለጥ እዩ። እዚ ከምዚ ኢሉ እንከሎ ሚኒስተር ጉዳያት ወጻኢ ጀርመን ሃገሩ ምስ ዩክሬን ዘለዋ ወተሃደራውን ኢንዱስትሪያውን ምትሕብባር ንምሕያል መደብ ከም ዘለዋ ገሊጹ። መጻኢ ወተሃደራዊ ጠለባት ዩክሬን ብሃገራት ኤውሮጳን ካናዳን ብቐጻልነት ክምወል ከም ዝግባእ እቲ ሚኒስተር ብተወሳኺ ሓቢሩ። ጀርመን ድሕሪ ኣሜሪካ ንዩክሬን ዝለዓለ ወተሃደራዊ ደገፍ ካብ ዝገብራ ዘለዋ ኣባላት ኔቶ ምዃና ይጥቀስ። ሰራዊት ፓኪስታን ኣብ ሰሜናዊ ምዕራብ ሃገሩ ብዘካየዶ ስርሒት ልዕሊ 23 ሽበራውያን ዕጡቓት ከም ዝቐተለ ኣፍሊጡ። በቲ ስርሒት ዓሰርተታት ከም ዝቖሰሉን ብርክት ዝበለ ኣጽዋር ከም እተማረኸን ኣዘዝቲ ሰራዊት ሓቢሮም። ሰራዊት ፓኪስታን ኣብ መወዳእታ ዝሓለፈ ወርሒ ጥሪ ኣብ ኣውራጃ ባሉቺስታን ኣብ ዘካየዶ ስርሒት ልዕሊ 40 ሽበራውያን ከም ዝቐተለ ምሕባሩ ዝዝከር እዩ። ፓኪስታን ብዶባት ጎረቤታ ኣፍጋኒስታን ሰሊኾም ዝኣትዉ ሽበራውያን ጠንቂ ጸጥታዊ ጸገማት ይኾኑ ከም ዘለዉ እያ ትገልጽ። ኣብ 2025 ኣብ ፓኪስታን 5397 ሽበራዊ መጥቃዕትታት ከም እተኻየደ ዝሕብሩ ጸብጻባት፣ 29% ካብኡ ኣብ ኣውራጃ ባሉቺስታን ከም ዝኾነ ይጠቕሱ። ዕጡቓት ጉጅለታት ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ዝጥቀስ ኣውራጃ ባሉቺስታን ንምቁጽጻር ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም እቶም ጸብጻባት ብተወሳኺ የረድኡ። ዜናዊ መሰናድኦና ንምዝዛም ቀንዲ ነጥብታቱ። መራሕቲ ሕቡራት መንግስታት ኣሜሪካ፣ ሩስያ፣ ዛምቢያ፣ ስሪላንካን ዮርዳኖስን ናይ ዮሃና መልእኽቲ ሰዲዶም። ዝኽሪ መበል 35 ዓመት በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ብኽብ ዝበለ ማዕርግ ተጸንቢሉ። ነበርቲ ዞባ ማእከል 143 ኮማዊ ዳሳት ብምትካል በዓል ናጽነት ይጽንብሉ ኣለዉ። መንግስቲ ኢራን ምስ ኣሜሪካ ዝካየድ ዘሎ ዝርርብ ኣብ ስምምዕ ንምብጻሕ ከም ዘይተቓረበ ኣፍሊጡ። ሜክሲኮን ኤውሮጳዊ ሕብረትን ታሪኻዊ ተባሂሉ ዝተገልጸ ነጻ ንግዳዊ ስምምዕ ተፈራሪሞም። ፕሬዚደንት ሩስያ ዩክሬን ኣብ መደቀሲ ተምሃሮ ንዝፈጸመቶ መጥቃዕቲ ሕነ ናይ ምፍዳይ ስጉምቲ ከም ዝውሰድ ሓቢሮም። ዝኸበርኩም ተዓዘብትና፣ ሓፈሻዊ ዜናዊ መሰናድኦና ኣብ ዝተዛዚምሎ ምስ ተረፉ መደባትና ሓድገኩም። ብወገነይ ብሩኽ መዓልቲ።